እወ ኣነ ድኻ እየ፣ ኣነ የብለይን ብዙሕ፣ እሞ ኣነሲ እንታይ እየ ከውፅእ? ግድን ኣይኮነን 1000 ዋላ ሚልዮን ከተውፅእላ፣ ዋላ ቅርሺ፣ ዋላ ሓንቲ ተምሪ፣ ዋላ ብጉልበትካ ከማን ሰደቃ ትገብር ዘለካ። እቲ ሰደቃታት ዓይነታቱ ዝተፈላለዩ። ንሕና ዝገድሸና ኣብዚ ኢልና፣ مثل الذين ينفقون أموالهم في سبيل الله كمثل حبة أنبتت سبع سنابل في كل سنبلة። ሕጂ እዚ መሰረት እዩ ዝህበካ ኣሎ። ሕጂ ርኢኻ፣ እዚ ካብቲ ሽቶታት ናይዛ ሱረት ኣልበቀራ፣ እኑ እቲ ነፈቃ ናትካ ሓንቲ ብሓንቲ ኣይኮነትን። ኣብ ኣዱንያ ሕጂ ሸኽ መሓመድ፣ እንድሕር ኣብ ንግዲ ኣቲኻ፣ 100 ካብ 100 ዝህበካ ኣሎ? የለን። 20 ካብ 100፣ 25 ካብ 100፣ 50 ካብ 100 ክበሃል ከሎ በዚሑ። ላ ኢልካ ረብል ዓለሚን ሸውዓተ ዕፅፊ ይህበካ። ካብኡ ዝያዳ ከማን ይህበካ። ሊኣኑ እቲ ንግዲ ምስ ረብል ዓለሚን ከም ንግዲ ምስ ሰብ ኣይኮነን። ሓንሳ ሓንሳ ሰብ ምሽ ሰደቃ የውፅእ፣ ግን ነቲ ሰደቃ ዘውፅኦ ኣይትረስዓዮ እቲ ዝሃብኩኻ። እሞ ሂበካ እኮ እየ። ትማሊ ሂበካስ ሕጂ ከምዚ ኢልካ እምቢ ክትብለኒ? ከምኡ ብለካ። እዚ المن والأذى ይበሃል።